سلام كم يتعلق برات غطاء تلفون وير سي في نلوم سولس عصرت وشعت حملة فرق معلتن فرق استرالو زينا مسناد روح يزالكم قريبا لكم لما كتالكم بخبر زعد المساوم تصنحن ميكايل حرقو فلما كن بقنت وتاتو افلم تمالي بستقبر مرمراتات 4 زيقاتات بكورونا فيروس من كافون كرقاقة كلو كلتا دما تفانو عباد صعاب كونتات هابت قربين انسا زيقرام زيتو كورا عورزات التخايل اب كرن اب مخعبات توتاو نزتو كره سلطان حارسو توهي اب زيناتات وصايا باوروبا تخصت زلو برتع واعين اب سيميناو شنختا غوري لحم كم زلو تحبيرو اوروبا وحبرتنا اذربيجان متن تو بحري او غاز بخلت عصفي كم مبال زخل سمع كتيبه امريكان باز مولع طقاتن صقاتا سوريا مسحت وافيرون كم زلو متقارب زرزر زينا فيلم حابريتها كامي ستعنا تماليا بممرمري ماكلات زوبا ماكل بستقبرنا لابراتوري مرمراتات 4 زيكاتات بكورونا فيروس ملكافوم ترقاقي صلوم عدراشيوم دما كلتا سجريتي حدا كرن حدا دما اندا جرمن اسمرايو زي كمزيلن كله كورونا فيروس ترغيبوهم اب هوسبيتال زوبا ماكل تعقيبهم كنكن كجبرلهم زصنحو كلتا زيكاتات حاويهم تفاني مالهم بز مسرت على لاوزر بكورونا فيروس زتولافو زيغاتات كسابلو 1988 كلتن بتصحلو 1911 كابزيوم حاويم زتفانو 230 بموز زتفليو 68 دما غنا اب هوسبيتال تعقيبهم كنكن زغبرلهم زلو يوم نسرت عنا 18 حمله كلتا شحن 20 كلتن ناب كالزينام سنسجرم اب باصع ببعال سلطان اغرابن انسا زغرامن ايرتراس تودبه اب كونتا تابت غربن انسا زغرامن زتوكر عود زته تخايدو وكليرينا دمسات صقاين زدالو زيناو صبصاب شامت ولده كوربوي سلمعت بوت تساتفنت بزبل تيما اب كونتات هابتي غربن انسا زغدامن زتوكر عود زته ب15 حمله اب باصع تخايدوم ابزي استفرالي اكلات من محدار زوبان ناي سرح مشارختن زتساتفو عود زته وانا كايد سرح بعل سلطان اغرابن انسا زغدامن ايرترا كولونيل كنفه هابتوم اب زقربو صحف معقابن مسانن چاكاتاتن انساتات زغدامن اب عبيت قطبا كونه ممحياش منابرو حزبي زلو اقداسنتن ابركتون عزوز مخان بمتقاس بزتوهاد اغباب بعتب كسرحالهم صويعم وصيت مدبات مقرب اناتوهللن انمعبلن زخيد مسرح منبر اب حاره رفدي زفصم لوط خمزه يكون زحبره كولونيل كنفه زاغيت اب استفلالي كابيتات هاجرنا تتكبيروم زلو مدبات سفحت كوانت زيكونو لوطي كمص كم زخل زمتو اتابعت مخانم غليصوم اب تعود زته نحفشاو كنتات اغرابن انسا زغدا من هاجرنا زملكتو افلطون تساتفنتن ناي سرح مشارختي ام برخ زحجزو باهزات تدغف مصنعتات قريبهم زاغيت بستقبر مصنعتات دما اب ايرترا 126 عليتات مطبوتي انساتات زغدامن 600 عليتات اعوافن تلليم كم زلوم اب لممتن مدرماياوانن كا حدست عليتات اتمانن طبابقن كم ترخبو تحبيروم بزي كازي 55 عليتات مبقوليان اغرابن 23 عليتات انساتات زغدامن حدغا مصنات انصلاليوم كم زلو حارش زراف غماره بعراي برخان زيبران دما كم سنتو تغليصوم تساتفتي اب زغربه مصنعتاو صحفات دحر زكايد وزته تمر موسى زركبهم وررتي اغراب تصنيعهم اب معلا زوعلو بايتا كفتر محدارات كابن عدتاتن حرم وي عداو حزاتيك هلون برست اغراب المقطع دما عتب سقمتات كوسد زبلن كالن ريتوتات اغريبهم ابن زوباكرن حرصوت بسنفل تستسنيا غبابات مدلاو بارياو دخعن صربال انت تقيمو اتوتون اتتاونتن كبن مبال زحق سلطنات وايبو اتن العلا 400 حرصوت تواب سلطنا بكبابيوم بزركب طره نغراتن بارياو غبابن تقيمو اتوتوم نخخعبتو زعلم مخانو ابيت صحفت حرشاتينو زوباك الى مكلخال بوغلي من سيف ليمون افورك حبيروم حرصوت اقدموم تفطراو بارياو دخعيت قوم سلازنبرو ابت عستو حمد غراوتوم اتوتومن زمس غنابركتو كم زنبرو كاب قربا غيزي گن كيميكالاو دخعي ببزحي تاتاتو سلازلو اب اتوتون طعنان كمون اب حمدنا كبابن حاسيا يورد كم زلا رديوم بالع اب اوان حرشان محفاسوتوتن كمون اب مخزن زي قوار سوريو مخانو استقسمن سيف ليمون حرصوت نزي صقمازين ببدا استفلالي كيميكالاوي صربال عكتقومو كم زرايو از دما كبير حساس لزلوو ببحرياو اغباب زتدالو صربالع بسفيعو مزوتار اتزحش ميلاس لزغونه اتسلطنا كم تودبه غليصوم
ناسرارحة ባህርያው ድኹዕ ዝምልከት መወከሲት መጽሓፍ ተዳልያ ድሮ ሓረስቶት ክጥቀሙላ ጀሚሮም ምህላዎም ጠቂሱ ድማ እታ መጽሓፍ ናብ ኩሎም ተጠቀምቲ ምን ክትበጽሕ ንስርሕ ሕርሻ ደገፉ ከዛይድ ተላቢዩ ሓላፊ ቤት ጽሕፈት ሕርሻ ኣብኑ ዞባ ከረና አቶ የዚድ ዓብደል ድማ እቲ ስልጠና ነቲ ብሰንኪ ዘይግባ አጠቃቅማ ድኹዒ ኣብ ጥዕናን ኣከባብን ብሓፈሻ ብእቶትን ኣብ እቶታውነት ድማ ብፍላይ ክስዕብ ዝጸንሐ ጸገማት ንምፍታሕ ዝዓለመ ምዃኑ ብምሕባር ሓረስቶት ንዝተምሃሩ ኣገባብ ኣደኻኽዓ ምስ ዝጸንሖም ልምዲ ባህርያዊ ድኹዒ ዋሂዶም ብምስራሕ እቶቶም ክኻዕብቱን ምስ ክኢላታት ሕርሻ ርክቦም ክሕይሉን ኣዘኻኺሮም ኣብኑ ዞባ ናቕፋ መነባብሮ ህዝቢ ንምምሕያሽን ውሕስነት ምግቢ ንምርጋፅን ዝተፈላለየ ልምዓታውን ትሕተ ቅርፃዊ ንጥፈታት ከም ተሳለጠ ኣመሓዳርቲኑ ዞባ አቶ ያዕቆብ ኢድሪስ ሓቢሩ እቲ መደባት ምዕቃብ ሓመድን ማይን ምስራሕ ምጽጋንን ጽርግያታት ከምውን ምጽጋን ርያታትን ፕሮጀክታት ማይን ከምውን ከባቢያዊ ጽሬት ዘጠቃልል ምዃኑ ዝገለጸ አቶ ያዕቆብ ነበርትን ስራሕተኛታትን ዘረኣይዎ ንጡፍ ተሳትፎ ሞጊሶም ኣብ ምምሕዳራት ከባቢ ሞዖ ኣግራዕ ለዓን የቆሬቻ ኣግራዕ ለዓልን ከተማ ናቕፋን ብተበግሶ ነበርትን ስራሕተኛታትን መባእታዊት ትምህርቲ ኣብ ምምሕዳራት ከባቢ ቢያንን ኣግራዕ ለዓልን ድማ ንቁጣታት ጥዕና ከም ተሃንጻ ጠቂሱ ድማ ስድራ ስዋት ብንዋትን ገንዘብን ንምሕጋዝ ስራሕተኛታት መንግስቲ ልዑል ኣበርክቶ ከም ዝገበሩ ኣብርዩ አቶ ያዕቆብ ኣብ መወዳእታ ብርሑቕ ከባቢታት ማለት ምምሕዳራት ከባቢ ኣግራዕ ቢያንን ሮራን ዘሎ ጸገብ ቀረብ ማይ ፍታሕ ንኽረክብ ምስ ዝምልከቶም ኣካላት ዕቱብ ጻዕሪ ይካየድ ከም ዘሎ መበቆላዊ ሃብቲ ገረብ ንምዕቃብን ንምስሳንን ድማ ልዑል ጠመተ ተዋሂቦ ከም ዝስራሓሉ ኣነጺሩ ዜና ስፖርት ኤርትራዊት ኣትሌት ናዝሬት ወልዱ ከተማ ኦሬጎን ሕብራት መንግስታት ኣሜሪካ ብትእንግዶ ዘላ መበል 18 ሻምፒዮን ኣትሌቲክስ ዓለም ትማሊ ኣብ ሰዓታ ድሕረ ቀትሪ ኣብ ዝተኻየደ ውድድር ማራቶን 4ይ ደረጃ ሒዛ ኣብዚ ካብ መፈለምቱ ኣትሒዙ ሓያል ፍጥነት ዝነበሮ ውድድር ቀዳሚት ኢትዮጵያዊት ካልእቲ ኬንያዊት ሳሴት ድማ ትውልዳ ኬንያዊት ዝኾነት እስራኤላዊት ክወፃን ከለዋ ናዝሬት ንዕን ተኸቲላ 4ይ ተርታ ሒዛ ውድድራ ብ2 ሰዓታትን 20 ደቂቃን 29 ካሊታትን ዝዛዘመት ኦሎምፒካዊት ኣትሌት ናዝሬት ወልዱ ኣብዚ ውድድር ነታ ቀዲማ ሚያዝያ 2022 ኣብ ደቡብ ኮርያ ሒዛቶ ዝነበረት ሃገራዊ ክብረ ወሰን ብልዕሊ 1 ደቂቃን ፍርቃን ከተማሓይሾ ኪላ ኣላ ናይ ውልቃ ዝበለጸ ግዜ ዘመዝገበት ኦሎምፒካዊት ኣትሌት ናዝሬት ወልዱ ትማሊ ን4ይ ግዜያ ሃገራዊ ክብረ ወሰን ማራቶን ተመሓይሽ ዘላ እዛ ኣትሌት ናይ ሻምፒዮን ኣትሌቲክስ ዓለም ክብረ ወሰን ኣብ ዝተሰብረሉ ሓያል ውድድር ከምዚ ዓይነት ብሉጽ ውጽኢት ብምዝጋባ ካብ ዝተፈላለዩ ወገናት ኣትሌቲክስ ንኣዳ ረኺባ ኣላ ኦሎምፒካዊት ኣትሌት ናዝሬት ወልዱ በዚ ሒዛቶ ዘላ ብቕዓት ንዓመታ ኣብ ቡዳፔስት ሃንጋሪ ኣብ ዝካየድ ተመሳሳሊ ውድድር ንሃገራ መዳልያ ከተምጽእ ልዑል ተጽቢት ኣሎ እዚ ከምዚ ንከሎ ብሰንበት ኣብ ዝተኻየደ ናይ ደቂ ተባዕትዮ ውድድር ማራቶን ኤርትራውያን ኣትሌታት መበል 16-22 ከም ድማ 44 ተርታ ሒዞም ውድድሮም ሳዚሞም ቀዳም 16 ሓምለ ኣብ ዝተኻየደ ናይ 10,000 ቅድም ደቂ ኣንስትዮ ድማ ኤርትራዊት ኦሎምፒካዊት ኣትሌት ራሄል ዳንኤል 5ይ ደረጃ ሒዛ ዝኸበርኩም ተዓዘብቲ ስዕብ ሃገራዊ ዚያታትን ንምክታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቕጽል ክብራት ተዓዘብቲ ስለምክታልኩም ማዝየ መስክን ዜና ወጻኢ ኣብ ምዕራባዊ ኤውሮጳ ተኸሲቱ ዘሎ ብርቱዕ ዋዒ ንዝመጽእ መዓልታት ክቕጽል ከም ዝኽእል ኣብ ዝግለጸሉ ዘሎ ትሕማቕ ኩነታት ኣየር ናብ ሰሜናዊ ሸነኽታ ሃገር ገጹ ክልሕም ከም ዝኽእል ተኣሚቱ ኣብ ፈረንሳን ብሪጣንያን ዝለዓለ መጠንቀቕታታት ተኣውጅሉ ኣብ ዘሎ እዋን ትማል 18 ሓምለ ኣብ ሰፊሕ ክፋል ስጳኛ 43 ዲግሪ ሴንቲግሬድ ኣብ ከተማ ናንት ምዕራባዊ ፍራንሳ ድማ 42 ዲግሪ ሴንቲግሬድ ዋዒ ከም ተመዝገበ ዝሕብሩ ጸብጻባት ሰብኣዊ ክሳራታቱ ከይዛይድ ከም ዘስግእ ገሊጾም ኣብ ብሪጣንያ እውን ኣብ ታሪኽ ሃገር ኣቐዲሙ ካብ ዝተኸስተ ዝለዓለ ምዃኑ ዝተገልጸ 38.1 ዲግሪ ሴንቲግሬድ መጠን ዋዒ ከም ተመዝገበ ተቓሊሑ ኣብ ሆላንድ ትማል 18 ሓምለ ዝተመዝገበ 33.6 ዲግሪ ሴንቲግሬድ ኣብዛ ዓመት ዛጊድ ዝለዓለ ምዃኑ ክሕበር እንከሎ እቲ ብርቱዕ ዋዒ ዝዓብለሎ ኩነታት ኣየር ናብ ሰሜናዊ ኤውሮጳ ገጹ የስፋሕፍሕ በምህላው ኣብ ዝመጽእ መዓልታት ኣብ ቤልጅየምን ጀርመንን ክሳብ 40 ዲግሪ ሴንቲግሬድ ዋዒ ክምዝገብ ተኽእሎ ከም ዘሎ ኣሃዱታት ሜትሮሎጂ ይእምት ኣለዋ እዚ ከምዚ ኢሉ እንከሎ እቲ ብርቱዕ ዋዒ ዘጋድዶ ሓደጋታት ባርዕ ሞሮር ከቢድ ዕንወት የውርድ ከም ዘሎ ተገሊጹ
ኣብ ፈረንሳ ስጳኛን ግሪክን ተኸሲቱ ዘሎ ባርዕ ብዝሒ ህዝቢ ብብዝሒ ናብ ዝነብረሉ ከባቢታት ብምልሓሙ ቁፅሪ ካብ ቤት ንብረቶም ዝመዛበሉ ከም ዝወሰኸ ተሓቢሩ ኣብ ስጳኛን ፖርቱጋልን ድማ ተኸሲቱ ከም ዘሎ ብርቱዕ ዋዕይ ብዝተኣሳሰር ሓደጋታት ብውሕዱ 1,000 ሰባት ከም ዝሞቱ ጸብጻባት ይገልጹ ኤውሮጳ ሕብረትን ኣጋጢሞ ዘሎ ሕፅረት ቀረብ ባህርያዊ ጋዝ ነዳድን ምቅላል ካብ ኣዘርባይጃን ክገብሮ ዝጸንሐ እታዊ ባህርያዊ ጋዝ ብክልተ ዕፅፊ ከም ንምባል ዘኽእሎ ናይ ምርዳእ መዘክር ምስ ኣዘርባይጃን ከቲሙ ፕሬዚደንት ኮሚሽን ኤውሮጳ ኤርሱላ ቮንደር ላይን ትማል 18 ሓምለ ምስ ፕሬዚደንት ኣዘርባይጃን ኢልሃም ኣሊየቭ ኣብ ከተማ ባኩ ኣብ ዘካየድቶ ርክብ እቲ ናይ ስምምዕ ተኸቲሙ ብመሰረት ዝተበጽሐ ምርዳእ ኤውሮጳዊ ሕብረት ካብ ኣዘርባይጃን ዝገብሮ እታዊ ባህርያዊ ጋዝ ክሳብ 2027 ብ20 ቢልዮን ትርቢዒት ሜትር ከብሎ እዩ ኣብ ኤውሮጳ ተኸሲቱ ዘሎ ናሃሩ ዋጋ መሰረታዊ ጠለባት ህይወት ብሓፈሻ ናይ ጸዓት ድማ ብቐንዱ ሃገራት ኤውሮጳ ኣብ ልዕሊ ሩስያ ብዘጽንዖ እገዳታት ዝሰዓበ ምዃኑ እዩ ዝሕበር ከም ጀርመን ዝኣመሰላ ኣብ እታዊ ባህርያዊ ጋዝ ሩስያ ልዑል ምርኮሳት ዘለዎን ሃገራት ገጢሞን ዘሎ ሕፅረት ምቅላል ዘቤታዊ ዕድላ በብእብረ ንምግባሩ ውጥን ኣውፂን ከም ዘለዋ እዩ ዝሕበር ኣብ ሰሜናዊ ምብራቕ ሶርያ ቀጥታዊ ወታደራዊ ምትእትታው ትገብር ዘላ ኣሜሪካ ብዝምወሉ ዕጡቓት ዕቑር ጸጋታት ሃገር ኣብ ምዝማት ተዋፊሮም ከም ዘሎ ተቓሊሑ ኣገልግሎት ዜና ሺንሆዋ ዘዘራረቦም ነበርቲ ናይቲ ከባቢ ኣብ ዝሃቦ ሓበሬታ ሰራዊት ኣሜሪካን ብዝድገፉ ሚሊሻታትን ጸጋታት ነዳድን ስርናይን ተጋሒጡና ተወስደ ንማሕበረ ቁጠባዊ ጸገማት ተቓሊዖም ከም ዝርከቡ ገሊጾም ኣብ 2021 ዕለታዊ ፍርያት ነዳዲ ሶርያ 86,000 በርሚል ምንባሩ ዝሕብሩ ጸብጻባት ካብዚ እቲ ልዕሊ 70,000 በርሚል ብኣሜሪካን ብዝምወሉ ዕጡቓትን ይዝመት ከም ዝነበረ የነጽሩ ሚኒስትሪ ጉዳያት ወጻኢ ሶርያ ብዝሃቦ መግለጺ ኣሜሪካ ኣብ ሃገሩ ተካይዶ ዘላ ዝምታ ባህርያዊ ጸጋታት ቁልዕ ተግባር ቅርሰና ምዃኑ እዩ ናብ ሕብራት ሃገራት ብቐጻሊ ክኸስስ ጸኒሑ መንግስቲ ሩስያ በጎኑ ኣሜሪካ ናብ ሶርያ ተካይዶ ዘላ ቀጥታዊ ወታደራዊ ምትእትታው ዘይሕጋዊ ኣብ ርእሲ ምዃኑ ንዳግመ ህንጸትን ሰላማዊ ዲፕሎማስያዊ ፍታሕን ዝዕቅጽ ምዃኑ ከም ዘሎያ እትኸስስ እዚ ከምዚ ኢሉ እንከሎ ኣብ ዞባ ሓሳካ ሰራዊት ኣሜሪካን ብዝምወሉ ሚሊሻታትን ብዘካይድዎ ደብዳብ 10ታት ሰባት ከም ዝሞቱ ጸብጻባት ይሕብሩ መንግስቲ ቻይና ተኸሲቱ ዘሎ ናሃረ መልከፍቲ ኮቪድ-19 ምቁጻር ሻንጋይ ኣብ ትርከበን ሓያሎ ዓበይቲ ከተማታት ተወሲኑ ዝጸንሐ ናይ ምንቅስቓስ እገዳታት ክናዋሕ ከምኡውን መጠን ሰፊሕ ናይ ምርመራን ምውሻብን ስራሓት ክካየድ ኣዚዙ መንግስቲ ቻይና ነዚ ስጉምቲ እዚ ዝወስድ ዘሎ ኣብ ዝሓለፈ 7 መዓልታት ኣስታት 400 ሓድሽ መልከፍቲ ድሕሪ ምምዝጋብ እዩ እዝን መጠን መልከፍቲ ምስ ካልኦት ሃገራት ዞባ ብምንጻሩ ብዙሕ ዘስጊ ከም ዘይኮነ እኳ ኪላታት ጥዕና እንተሓበሩ መንግስቲ ቻይና ምስ ዝኽተሎ ዜሮ ኮቪድ ዝብል ፖሊሲ ግን ኣሰንባዲ ምዃኑ እዮም ዝገልጹ ልዕሊ 25 ሚልዮን ህዝቢ ኣብ ዝነብራ ከተማ ሻንጋይ መዓልታዊ 10ታት ሓድሽ መልከፍቲ ኮቪድ-19 ይምዝገብ ከም ዘሎ ዝሕብሩ ሰብ ስልጣን ጥዕና ካብ ሞሸቢ ማእከላት ወጻኢ ዝተመዝገበ መልከፍቲ ግን ከምዘየለ ይሕብሩ زي خبركم تعزبتي نلوم سرالو زينو مسنادو نمزام أرسال زينا كدوم لكم تمال بستجبر مرمرات 4 زكاتات بكورونا فيروس من كافون كرجا قد نخلو كل تدمات وفاني أب باتسع أب كونتات هب تجربين سازجرا مزتو كرعو زتو أب كرنا مخابرات وتطاون زتو كرسلتنا نحار صوتواهي أب زينة تطوع بأوروبا تغسيل زلو برتو وعينا سمنا وشنختها جورو يلحمكم زلو تحبي أوروبا وحبرتنا أذربيجان متن تواباريا وغاز بكتعس في كلمة مبالغ السمع كتيما أمريكا بعض مول عدوات سقاط سوريا مزما توافرون كزلو تغالي زي خبركم تعزبتين اليوم استدالو زيناب زي فتسام سلام اتصالكم عزيزي مسكن علتها وزينا سبورت الشعب وزغر مدد بوغني